በስመ ኣብ! ከቢድ ነገር ተፈጢሩ። ኩሉ እቲ ሓቂ ኣሌክስ ንሊሊ ነጊርዋ። ቢቲ ናብ ኣሌክስ ክትሪኦ ናብ ገዛ ከይዳ። ሰላምታ ኣይረሳዕኹን ክቡራት ቤተሰብ፣ ከመይ ኣለኹም? ደሓን ዲኹም? በብዘለኹምዎ ሰላም፣ ቅሳነት፣ ራህዋ ይምነየልኩም። ነዚ ገዛ ሓደሽቲ ዝኾንኩም ከምቲ ልሙድ ላይክ፣ ሸር፣ ሳብስክራይብ ብምግባር ምትብባዕኩም ኣይፈለየኒ ክብለኩም ይፈቲ። እምበኣርከስ ናይ ሎማዓንቲ ኣድያና ወይ ከዓ ትሕዝቶና ከምቲ ልሙድ ብዛዕባ ሊሊና ኣሌክስ ኮይኑ ሎሚ ዝተፈጠረ ብጣዕሚ ዝገርም እዩ። ኣሌክስ ኩሉ እቲ ሓቂ ንሊሊ ነጊርዋ። ቢቲ ደሞ ንኣሌክስ ክትሪኦ ናብ ገዛ ኸይዳ። ክቡራት ቤተሰብ፣ ሓያል ምስጢር ኣሎ። ነዚ ቪድዮ ብላይክ መንክርዎ። ኣብ መጠረሻ ቪድዮ ክትሰምዕዎ ኢኹም። ስለዚ ክቡራት ተኸታተልተይ፣ ኣብ ዝሓለፈ ሊሊና ኣሌክስ፣ ኣሌክስ ሓሚሙ፣ ከይዶም ሄኖስና ሃፊ ኣዕርኽቲ ኣሌክስ ከይዶም ካብ ሆቴል ካም ዘምጽእዎ ናብ ገዝኡ መሊሶምዎ ነይሮም። ኣቐዲሞም ቅድሚ ናብ ገዛ ምኻዱ ኣሌክስ ዘጠንቀቕዎ መጠንቀቕታ ነይሩ። እሱ ድማ ኣሌክስ ካብ ድሕር ሕጂ ንሓዳርካን ንናብራኻን ክትሓስብ ኣለካ። ካብቲ ዘለኻዮ ዕግርግር ወጺኻ ሰላም ክትፈጥር ኣለካ። ከም ሰብኣይ መጠን ሓዳርካ ናብራኻ ክትኣሊ ኣለካ። ስብእነት ክስምዐካ ኣለዎ ኢሎም ለባማት ዝኾኑ ኣዕርኽቱ ምኽሪ ሓሳብን ሂቦምዎ ነይሮም። ከምኡ እውን ንሊሊ ብገጻ ንኣሌክስ ንምንታይ ይቅርታ ዘይበልክዮ? ንስኺ ዓብዪ ጌጋ ኣለኪ እዩ ኢሎም ኣብ ዝሓለፈ ጥፍኣታ ኣረዲኦምዋ ነይሮም። ይኹን ደኣ እምበር ሊሊ እውን ጥፍኣታ ኩሉ ኣሚና ይቅርታ ክብሎ እየ ኢላ ሓሳባ ወይ ከዓ ርእይቶኣ ሂባ ነይራ ማለት እዩ። ይኹን ደኣ እምበር ኣሌክስ ሃንደበት ሓሚሙ ናብ ገዛ ምስ መጸ ሊሊ ሓፍትና ብጣዕሚ ደንጊጻ እንታይ ደኣ ኮይኑ ኢላ። ግን ደሞ ንሳቶም ኣዕርኽቱ ቁሪ እያ ኣትያቶ ሰዓል መሰል እያ እዮም ኢሎም መሊሶምላ ማለት እዩ። ይኹን ደኣ እምበር ኣሌክስ ዝመለሰላ መልሲ ግን ኣሌክስ ብሰንክኺ እየ ሓሚመ። ምኽንያቱ እስካብ ካብ ገዛ ውፀለይ ኢልኪ ሰዲድክኒ ብናታትኪ እዩ። ሰላም ስለ ዘየለ እዩ እምበር ካሊእ ኣይኮነን እዩ ኢልዋ። ንሳቶም ኣዕርኽቱ ዝመለስሉ መልሲ ደሞ ንሳ ዘይሓመመት ዘይደቀሰት ዘይኮነስ ንሳ እውን ሓሚማ እያ ዘላ ኣብዚ ሕዚ ሰዓት። ምኽንያቱ ቆልዓ ሒዝካ ምስኡ እውን ጭንቂ ከቢድ እዩ። ስለዚ ንሳ እውን ይቅርታ ክትብለካ ክትመጽእ ሓሲባ ነይራ እያ። ኩሉ ነገር ጥፍኣታ ተረዲእዋ ነቢዓ እያ። ስለዚ ይቅርታ ግበረላ ኢሎምዎ። ይኹን ደኣ እምበር ሊሊ ሓፍትና ይቅርታ ግበረለይ በጃኻ ጥፍኣተይ ኣሚነ እየ ኣብ ዝበለትሉ ሰዓት ኣሌክስ ንስኺ እውን ተደፊእኺ ይቅርታ በልኒ ኢልዋ። ንሳ እውን ኣነ ይቅርታ ተደፊእኻ በለኒ ዝበልኩኻ ኣነስ ብርግጽ ተሰሚዕዎ ጥፍኣቱ ድዩ ወይ ከዓ ከመይ እዩ ኢለ እየ እምበር ካሊእ ኣይኮንኩን። ከድፍአካ ደልየ ሓሲበዮ ኣይፈልጥን ክትብል ሓሳባ ወይ ከዓ ርእይቶኣ ሂባቶ ማለት እዩ። ኣሌክስ ምግቢ እንታይ ዓይነት ክሰርሐልካ ኣብዚ ሕዚ ሒሙካ ስለ ዘሎ እንታይ ዓይነት ምግቢ የድልየካ ክትብሎ እንከላ ኣነ ሰራሕተኛ ኣላትኒ ኣብ ገዛይ ንሳ ዝሰርሐትለይ እየ ዝደሊ። ካብኡ እውን ንስኺ ኣብ ዝሓለፈ ውፀለይ ኣብ ገዛይ እውን ክትድቅስ ኣይደልየካን እየ ኢልክኒ ነይርኪ። ስለዚ ሕዚ እውን ኣነ ከዕርፍ ኢለ እየ መፅየ እኒኹ እምበር ካሊእ ኣይኮንኩ ለይኾን ኮይኑኒ እዩ ክብል ሓሳቡ ወይ ከዓ ርእይትኡ እናሃበ እዩ። እቶም ኣዕርኽቱ ደሞ ብጣዕሚ እዮም ተቖጢዖም። ኣሌክስ ንምንታይ ኢኻ ክርክር ትገብር ዘለኻ? ኩሉ ነገር ጥፍኣታ ኣሚና ሊሊ እስካብ ነቢዓ ጸጺትዋ ይቅርታ ትብለካ ኣላ፣ ይቅርታኣ ተቐበለላ ኢሎምዎ። ይኹን ደኣ እምበር ኣሌክስ ይቅርታኣ ተቐቢልዋ ብጣዕሚ ደስ ኢሉና እዩ። ብጣዕሚ ደስ ኢልና እዩ። ከምኡ እውን እዞም ኣዕሩኽቱ ሃፊና ሄኖስ ብጣዕሚ ደስ በሃልቲ ለባማት ጀጋኑ ከምዚኦም ዝበሉ ኣዕርኽቲ የብዝሑልካ። እና ኣሌክስ ካብ ዝሓለፈ ካብ ጥፍኣትካ ተምሃር፣ ናብ ሓዳርካ ወይ ከዓ ናብ ናብራኻ እውን ባዕልኻ ኢኻ ንፋስ ክተእቱ ትገብር ዘለኻ ማለት እዩ። ኣብቲ ሊሊ ዝተጋገየቶ ጌጋ ኣለኪ ኢሉ ህዝቢ ይወቕሳ ኣሎ። ኣብቲ ንስኻ ዘለካ እውን ጌጋ ኣለካ ክብለካ ከም ህዝቢ መጠን ትኽክል እዩ ማለት እዩ። እና ክቡራት ቤተሰበይ ብጣዕሚ እዩ ደስ ኢልኒ። ምኽንያቱ እዞም ክልተ ፍቑራት እዚኦም መርኣያ ፍቕሪ ጀጋኑ ጠንካራታት እዮም። ሊሊ እውን ብጣዕሚ ጅግና እያ፣ ትዕግስተኛ እያ። ግን ሓደ ሓደ ግዜ ሓይሊ ኣለዋ። ናጥፈአት ናሃለየት እውን ሲ ምንም ኣይመስላን። ላብ ክርክር ላብ ጎይፂ ይኸዱ እዮም ነገራት እና ሓደ ሰብ ተናዲዱ ክመፅእ እንከሎ ንስኻ ማይ ኮይንካ ክትቅበሎ እዩ ፅቡቕ እምበር ኣሌክስ እቲ ጥፍኣታ ሓደ ተናዲደ እንከለኹ ንደት ትውስኸለይ እያ፣ ካልኣይ እውን ሓይሊ ኣለዋ ትሕት ኣይትብልን፣ ሳልሳይ እውን ኣይተኽብረንን እያ ስለ ዝብል ዝነበረ እየ። እና ክቡራት ቤተሰብ ክብሪ ንሰብኣይካ ምሃብ ፅቡቕ እዩ። ኣሌክስ እውን ምሕረት የውርደልካ ክብል ይፈቲ። እምበኣርከስ ክቡራት ቤተሰበይ ሎሚ ዝተፈጠረ ታሪኽ ብጣዕሚ ዝገርም እዩ። ቢቲ ሓፍትና ንኣሌክስ ናብ ገዛ ክትሪኦ ከይዳ ኣላ። ኣሌክስ ደሞ ኩሉ እቲ ሓቂ ንሊሊ ኣውጊዕዋ ማለት እዩ። ሊሊ ደሞ ብጣዕሚ እያ ሰንቢዳ ተገሪማ ማለት እዩ። ምኽንያቱ ንሳ ዘይሓሰበቶ ነገር ወይ ከዓ ዘይተፀበየቶ ነገር ኮይኖም እዮም ፀኒሖምዋ ማለት እዩ። እና ክቡራት ቤተሰበይ ሓደ ነገር እስኪ ክዛረብ። ምኽንያቱ ደቂ ሂዋነይ ኣብ ቦታ ኮመንት ናታቶም ከይድክን ብዙሕ ነገር ትበኽያ ትነብዓ፣ ሊሊ በዲልካያ ትብላ፣ ንኣሌክስ በዲልክዮ ትብላ፣ ብዙሕ ነገር ትፅሕፋ ትጠዓሳ፣ ሓዳር ከምዚ ተኮይኑስ ሓዳር ኣይንደልን ትብላ፣ ብዙሕ ነገር ይርኢ እየ፣ ብዙሕ ነገር ይዕዘብ እየ ኣብ ትፅሕፍኡ ማለት እዩ። እና ክቡራት ኣሕዋተይ በጃኽን ልቢ ግበራ። ሓደ ነገር ናይ ህይወትና ነገር ክሕስበና ኣለዎ። እና እዞም ቆልዑ እዚኦም ራእሳማት እዮም። ራእሳማት ራእሳማት ከመይ እንተልክን ሓንቲ ቪድዮ ክንደየናይ ዶላር ተእትየሎም ባዕልቶም እዮም ዝፈልጥዋ። ስለዚ እንተኽኢልና ኣብ ዓዲ ዓረብ ዘለና ይኹን ኣብ ዝተፈላለየ ዘለና ናይ ባዕልትና ቻናላት ፌስቡክ ድዩ ዩቱብ ድዩ ዝተፈላለየ ሶሻል ሚድያ ሰሪሕና ተዓወትቲ ወይ ከዓ ተጠቀምቲ ተዝንኸውን ይምረፅ እየ ዝብል ብወገነይ። ምኽንያቱ ካብ ናሰብ ተኸታሊ ክትኮን ናይ ባዕልኻ ዘለካ ክእለትን ብቕዓትን ኣውፂኻ ክትሰርሕ እዩ ዝምረፅ። ብርግፅ ኣብ ዓዲ ዓረብ ኮይንካ ንክትሰርሕ ዩቱብ ይኸብድ እዩ። ከም ባዕለይ ኣብ ሶሻል ሚድያ 2 ዓመት ሙሉእ ኣብ ዩቱብ ነጢፈ እየ። ግን ብጣዕሚ ይኸብድ እዩ። ደገ ከይደ ሓድሽ ነገራተይ ብዘይ ምቕራፅ፣ ዝተፈላለየ ትምህርቲ ወይ ከዓ ሓሳባት እስካብ ሕጅስ እቲ ኣብ ህይወተይ ዝተመነኽዎ ነገራትስ ኣየምፀኽዎ እዩ ዘለኹ። ግን እግዚኣብሄር ሓደ መዓልቲ ንኹሉ ነገር ክገብሮ እዩ። ሰላም ክኾን እዩ ዓድና። ሰላም ምስ ኮነ ብዝተፈላለየ ቪድዮ ከም ዝመፀኩም ይኣምን እየ። እና ኣሕዋተይ ተተኽኢሉ ተተኽኢሉ ካብ እዞም ኣሕዋትና ምምሃር፣ ኣንሕና ዘየጥረናዮ ነገር ምስኣቶም ኣሎ። ሓደ ሰብ ኣብ ዩቱብ ይኹን ኣብ ፌስቡክ ብዘለዎ ብቕዓት ወይ ከዓ ተኽእሎ ሰሪሑ ክልወጥ ይኽእል እዩ። ትፈልጣ ዶ? ብዙሓት ብሶሻል ሚድያ ማኪና ገዚኦም፣ ገዛ ገዚኦም፣ ብዙሕ ትካላት ዝውንኑ ከም ዘለዉ ትፈልጣ ዶ? እና ኣሕዋተይ እንድያም እዚኣቶም ብጣዕሚ ጠንካራታት ጀጋኑ እዮም። ኩሉ ነገር ይኽእልሉ። እቲ ብኽያት ይኽእልሉ፣ እቲ ሰሓቕ ይኽእልሉ፣ ኩሉ ነገር ልቲ ህዝብስ በቃ ከመይ ይማርኾስ ይፈልጡ እዮም። እና ክብለክን ዝኽእል ኣሕዋተይ፣ ካብ ገዛ ገዛ ናዘርክን ሕማቕ ጽሑፍ ትጽሕፋ፣ ዘይተደለየ ኮመንትታት ካብ ምጽሓፍ ተቖጢብክን ናይ ባዕልትኽን ስራሕ ክትዕወታ ምግባር። በቃ ጽባሕ ንግሆሲ ካብ ዓዲ ዓረብ ውጽእ ኢልና፣ ካብ ናይ ሰብ ገጽ ውጽእ ኢልና፣ ገጽ ሰብ ወጺና፣ ኣብ ዓድና ኣለና ኢልና ንሰርሐሉ ክህልየና ኣለዎ። ሓደ ዩቱብ በቃ ከም ትካልካ ኢኻ ትወስዶ። በቃ ብዩቱብ ሰሪሕኻሲ ክትተዓጻጸፍ ትኽእል ኢኻ። እና ዓዲ ዓረብ ኮይንክን ሰዓት ተመሊእኽንኡ፣ ሳብስክራይብ ተኣኪብክን ኣብ ዓድኽን ከይድክን ክጠቕመክን ይኽእል እዩ። እና ኣሕዋተይ፣ ኣነ ብርግጽ ይርደአኒ እዩ። ካብና እዚኣቶም ትሰርሕሲ ሓድሽ ነገር ደይተምጽልናን ትብሉ ኢኹም ተኸታተልቲ። ብርግጽ ንባዕለይ እውን ደስ ይብለኒ ሓድሽ ነገራት ከምጸልኩም። ኣብ ዓዲ ዓረብ ኮይንካ ግን ብጣዕሚ ከም ዝኸብድ ንፈልጦ ኢና ኩልና ነገር። እዚ እኳ እቲ ዝሰርሖ ቪድዮሲ ግዜ ድቃሰይ ልጽባሕ ንግሆ ልዕቤት ልለውጢ ኢለ እየ። እና ኣጆኹም፣ ጽባሕ ንግሆ ብደስ ዝበለ ቪድዮ ከም ልመጽእ ኣይጠራጠርን እየ። ንኣሕዋተይ እውን ብዝተኻኣለክን መጠን ንበዓልትኽን ጠንካራታት ጀጋኑ ክትኮና ጸዓራ። ሓግዝና ፍረ ሓፍተይ፣ ድልዋት ኢና ዩቱብ ከፊትና ክንሰርሕ ትብላ ተሊኽን እውን ሎሚ ጽባሕ ድሕሪ ጽባሕ ድልውቲ እየ። ግሩፕ ከፊተ ክሕግዘክን ብዝታ ዝተኻእለትኒ ቃዕሚ ውሽጢ መጺኽን ሃይ ክትብላኒ ትኽእላ ኢኽን ኣሕዋተይ። ሊንክ ናይ ፌስቡከይ ኣብ ልዕሊ ዩቱበይ ኣለኩም። ዝነበረና ጸንሒት እዚ ይመስል ነይሩ። ብዝቕጽል ብኻሊእ ትሕዝቶ እስካብ ንራኸብ ሰሰናዩ ንዓኹም እናበልኩ፣ ነዚ ቪድዮ እንተተመችዩኩም ላይክ፣ ሸር፣ ሳብስክራይብ ብምግባር ምትብባዕኩም ኣይፈለየኒ ክብለኩም እፈቲ። ሰናይ ቅንያት።